سلام تخطاتلتي يونا تي في كما ياللخم لوم دما ناماكل أمريكا زقبر قعزو معارخندي كبير مخانو زدهسس مدب ناباهم كنبلينا قدمي يغن أبزا چانل حدش تزخونكم سابسكرايب نداقبوركم كتتبابعونا بخبرنا عدم باركس سناي مكتتال إذا فيديو بزعبا كابدو أمريكا ناماكلاي أمريكا مالت كاب بانابا ناب كولومبيا كخدو زدليو سابات نايزاقات من بدهوتات تغلص كاب كولومبيا نبانابا باشحات زغصرو سدثانياتات تسديدوم يوم اتي مجمري مخنيات كاب بسنك خورونا خوينو كساب حجيغن ببزح سابات يسددو اللو كاب كولومبيا نبانابا استاسوسان شدشن مايلس مالت 160 شحن 217 كيلومتريو كاب كولومبيا نابانابا كتكيد بدرين غاب يخاتحلف درين غاب كاب ببزحي أقرابن رباطاتن زبوزح چاكايو أبزي چاكام بقار بزحات سابات بدخامن بحمامن قلي أنون أبتو رباطات ميتوميوم أبزي حالة سوبن بناي حموشتا معالتو قعزو ببزحي سابات قول عزرو كوبوان بزغزيف چاكا حليفة مالو إزي چاكازي نخطو قعازو أشقاريو ጭቃን ሰልምን ንኽትከዶ ኣዝዩ ኣሸጋሪ እዩ እዞም ንሪኦም ዘለና ሰባት ቅድሚ ክልተ መዓልቲ ብብዙሕ ሃለኽልኽን ኣብ ሞንጎ ፓናማን ኮሎምቢያን ዝርከብ ኣካንድሴኮ ዝበሃል ካምፕ ኣትዮም ኣለዉ ኣብዚ ካምፕ እምበኣር ካብ ሃይቲ ቬኔዙዋላ ኢኳዶር ቻይናን ህንድን ክሳብ 800 ስደተኛታት ይርከቡ እዞም ስደተኛታት እዚኣቶም ዝኾነ ፖለቲካዊ ፀገማት የብሎምን كلهم بولنتنኦም ናብሮኦም ከመሓይሹ ዝኸድዮም ኣብዚ ጉዕዞዚ ብዙሓት ዕጡቃት ማለት ጨወይት ኣለዉ ብዙሓት እውን ተጨወዮም እዮም ብዙሓት ደቂ ኣንስትዮ እውን ፆታዊ ዓመፅ ኣጋጢምዎን እዩ ሓደ ካብቶም ቬኔዙዋላውያን ስደተኛታት ማንዋል ዝበሃል ከም ዝበሎ ንዝሓሸ ናብራ ክንነብር ኢና ተሰዲድና ሽሑኳ በብዙሕ ሓለኽለኽ ንእቶ ግን ኣብዚ ምብፃሕና ሕጉሳት ኢና ኢሉ እዞም ስደተኛታት እዚኣቶም ብኸመይ ናብ ኣሜሪካ ይኣትዉ እምበር ነዚ ሓደገኛ ዝኾነ መንገዲ ከም ኖርማል እዮም ዝርእይዎ ሓንቲ ማርያ ዝተባህለት ቬኔዙዋላዊት መምህር ከም ዝበለቶ እውን ንወርሒ $16 ይኽፈል ነይረ በዚ ገንዘብ ንዓይን ንጓለይን ከናብረና ኣይክእልን እዩ ስለዚ ናብዚ ቦታ እዚ ክስደድ ወሲነ ክትብል ወሲኻ ተዛሪባ ኣብዚ ጫካዚ ብዙሓት ልምምትን መርዛማታት ማንን ኣለዉ ሓደ ግዜ እንተነኺሶምኻ ክትመውት እውን ተኽእሎ ኣሎ ኣብዚ መንገዲ እንዳዕረፉ ዝጓዓዙ ኮይኖም ግዜያዊ መዕረፊ ዝኸውን እንዳፀረጉ ቴንዳ ዘርጊሖም እዮም ዘዕረፉ ማይን መግብን ከዓ ካብተን ኣብቲ ቦታ ዝቐመጡ ሰባት እንዳዓደጉ እዮም ዝምገቡ ሓንቲ ሊትሮ ማይ ብ$5 መግቢ እውን ከምኡ ማለት እዩ ኣብ ሳልሰይቲ መዓልቲ ጉዕዞኦም ከዓ እቲ በረኻ ብግመ ተሸፊኑ ሰብ ካባኻ ቁርብ እንተሪሕቁ ኣብ ዘይትሪእየሉ ተበፅሐ ብዙሓት ቆልዑ እውን ምስ ቤተሰቦም ተጣፊኦም ምስኦም ዝጓዓዙ ዝነበሩ ሰባት ይጓዓዙ ነበሩ ብዙሓት ቆልዑ እውን ብሕማም ተጠላቂዮም ብፍላይ ሓንቲ ኣና ትበሃል ቆልዓ ብጣዕሚ ሓመመት እዛ ቆልዓ እተኣልያ ከዓ ናታልያ እትበሃል ኣዲኣያ እዚ ጭቃ ዝበዝሖ ጫካ ገሊኦም ብጫማ ገሊኦም እውን ጥራይ እግሮም እዮም ዝጓዓዙ ናታልያ ከዓ ንጓላ ድስከመላ ሰብ ስለ ዝረኸበት ከም ሰባ ክትጓዓዝ ከኣለት በዚ ቦታ እዚ ካብ ብዙሓት ሃገራት እዮም ዝጓዓዙ ቻይናውያን ከይተረፉ በዚ ቦታ እዚ ይጓዓዙ ሓደ ቻይናዊ ኣብ ቻይና ህይወት ከቢድ ምዃኑ ስለዚ ናብርኡ ከመሓይሽ ከም ዝተሰደደ ገሊጹ ከምኡ እውን ሓደ ጆን ዝተባህለ ቬኔዙዋላዊ ምስ ስድርኡ እዚ ጉዕዞ እዚ ሓደገኛ እዩ እንተኾነ ግን ኣምላኽ ኣሎ ኣምላኽ ብሰላም ክእትወና ኢሉ ናታንያ ብወገና እውን ጓላ ናይ ውሽጣዊ ሕማም ከም ዘለዋ ንጓላ መድሃኒት ክትገዝእ ካብ ቬኔዙዋላ ናብ ኮሎምቢያ ትኸይድ ከም ዝነበረት ብዙሕ ገንዘብ እውን ከም ዝወደአት ተዛረበት ብድሕሪ እዚ ጉዕዞኦም ቀጸሉ ካብቲ ጫካ ምስ ወፁ ወሓዚ ሩባ ረኸቡ እዚ ሩባ ኣብ ውሽጡ ኣኻውሕ ዝመልኦ ከም ውፅኢቱ እውን ብዙሓት ከብዲ እግሮምን ኣብራኾምን ተላሕፂፆም እዮም እዚ ሩባ እዚ ወሓዚ ስለ ዝኾነ ክወስዶም እውን ስለ ዝኽእል ነቶም ቆልዑ ዝተሰከሙን ሓምቢሶም ዘይክእሉን ብገመድ ስሒቦም እዮም ኣውፂኦሞም
ካፍቶም ተጓዓዝቲ በትሩባ ክሓልፉ ከለዉ ሸተቲሎም እውን ይወድቁ ነበሩ። ሓንቲ ቬኔዙዋላዊት እውን እንዳበኸየት እዚ መንገዲ ከምዚ ምዃኑ እንተዝፈልጥ ኣይምመጻኹን ነይረ ኢላ ብጣዕሚ ኣሰቃቂ ምዃኑ እውን ገሊጻ። ከምኡ እውን ሓደ ኔልሶን ዝተባህለ ቬኔዙዋላዊ ከምኡ እውን ሓንቲ ሰበይቲ ምስ ጓላን ኣብዚ ጉዕዞ ጥሜትን ጽምእን ሕማምን ከም ዘጓነፎም ገሊጾም። እዞም ስደተኛታት እዚኦም ብጥሜትን ብጽምእን እኳ ይጓዓዙ እምበሩ ኣይ ከም ረብዓይ መዓልትን ኣብ ረብዓይ መዓልቲ ጉዕዞኦም ወላ ብገንዘብ እውን ማይ ይኹን መግቢ ክረኽቡ ኣይከኣሉን። ካብቲ ወሓዚ ማይ እቲ ማይ ዝተበከለ ስለ ዝኾነ ብመጻረዪ ኣጻሪሞም ዝሰትዩ ነይሮም። ገሊኦም ከዓ መግቢ ካብቲ ኣግራብ ዝነቐጸ ኣቝጽልቲ ኣኪቦም እተን ዝነበርኦም ናይ መወዳእታ ስንቂ ሰሪሕወን። ካብኡ ምስ ተበገሱ ከዓ ናይቶም ኣብቲ በረኻ ዝርከቡ ጨወይቲ ቴንዳ ረኸቡ። ንዕኡ ምስ ሓለፉ ካብኡ ወሓዚ ማይ ረኸቡ። ነዚ ወሓዚ ሩባ ምስ ሓለፉ ከዓ ኣብቲ ደንደስ ሩባ ናይ ዝሞቱ ሰባት ዓስከሬን ረኸቡ። ነዞም ዓስከሬን ምስ ሓለፉ ከዓ ካልኦት 3 ዓስከሬን ረኸቡ። እዞም ዓስከሬን ገሊኦም ብጥሜትን ጽምእን ድኻምን ክሞቱን ከለዉ ገሊኦም ከዓ በቶም ኣብቲ ጫካ ኣድብዮም ዝጸንሑ ጨወይቲ እዮም ተቐቲሎም። ዘይተኣድነ ገንዘብ ክኸፍሉ እውን ይሓትዎም እሞ ነዚ ክኸፍሉ ምስ ዘይክእሉ ኣሳቒም ይቐትልዎም። ሓደ ካብቶም ተጓዓዝቲ ከም ዝበሎ ንኻልኣይ ግዜ በዚ ይጓዓዝ ከም ዘሎን ኣብቲ ቀዳማይ ጉዕዝኡ ንዕኡን ንሓውን ምስኦም ከዓ ብዙሓት ሰባት ከም ዝሓዝዎምን ገሊጹ። ካብኡ ብዙሕ ገንዘብ ክኸፍሉ ከም ዝሓተትዎምን ነቶም ዝኸፈሉ ሰዲዶም ነቶም ዘይከፈሉ ከም ዝቐተልዎም ንሱ ግን ናይ ኣምላኽ ነገር ካብ ኢዶም ከም ዝሃደመ ሓቢሩ። ኣብዛ ሓምሸይቲ መዓልቲ ግን ንፓናማ ከኣቱ ነቲ ጫካ ወዲኦም ወሓዚ ሩባ ይጽበዮም። ነዚ ሩባ ምስ ሰገሩ ናይ ቁሩብ ሰዓታት እዩ ዝተርፎም። ነቲ ሩባ ቅድሚ ምስጋሮም ሓፈ መሓመድ ዝበሃል ሊባኖሳዊ ደቁን ሰበይቱን ኣብ ሳንታ አንቶኒዮ ሕቡራት መንግስታት ኣሜሪካ እየን ዝቕመጣ። እዚ ሰብኣይ 2 ግዜ ደቁ ክርኢ ኣብ ሊባኖስ ኮይኑ ቪዛ ናብ ኣሜሪካ ከም ዝፈተነ ከም ዘይሰለጦ ገሊጹ። ንሱ ከም ዝበሎ ኣነ ዕድመይ 55 እዩ። ደቀይ ከይረኣኹ ካብ ምንባር በዚ ሓደገኛን ፈታንን ጉዕዞ ምስ ደቀይን በዓልቲ ቤተይን ንምርኻብ ኢለ መጽአ እንተ መትኩ ከዓ ይሙት ክብል ተዛሪቡ። ኣብዚ ናይ 5 መዓልቲ ጉዕዞ ጥሜትን ጽምእን ድኻምን ተጻዊሮም ገሊኣቶም እውን ኣእጋሮም ቆሲሉ ምኻድ እውን ዝሰኣኑ ነይሮም። ብፍላይ ሓደ ዳንኤል ዝተባህለ ኣእጋሩ ቆሲሉ ምኻድ ሰኣነ። እቶም ኣዕሩኽቱ ግን 2 ዕንጨይቲ ገይሮም ጸይሮም ወሰድዎ። ኣና እታ ጓል 12 ዓመት እውን እንተኾነት ሓደ ሳንቸስ ዝበሃል ሰብኣይ ሓዚልዋ ይጓዓዝ ነበረ። ብድሕርዚ ግን ፀሓይ ስለ ዝመረረት ብዙሓት ሰባት ተዳኸሙ። ብድሕርዚ ግን ናብ ሓደ ዓቢ ሩባ በጽሑ። እዚ ሩባ እዚ ግን ሓምቢስካ ወይ ብእግርኻ ዝስገር ኣይኮነን። ነቲ ሩባ ንምስጋር ዝሰርሑ ሰብ ጀላቡ ግን ኣለዉ። ንሓደ ሰብ እውን ብ$20 የስግርዎ። ብሓደ ግዜ ክሳብ 15 ሰባት የስግሩ። ኩሎም ምስ ሰገሩ ከዓ ናይ ፓናማ ማይን መግብን መድሃኒትን ዝሓዘት ናይ ህይወት ኣድሕን ሄሊኮፕተር ምስ ሰራሕተኛታት ኣመፅያ ረድአቶም። ብድሕሪ እዚ ኣብ ፓናማ ዝርከብ ሳፒሰንተ ዝበሃል ሓድሽ ካምፕ ኣተዉ። እዚ ካምፕ እዚ ጽሩይን እኹል መግብን መድሃኒትን ዝርከቦ እዩ። ኣብዚ ካምፕ ምስ ኣተዉ ንማንዋል ምስ ደቁን ሰበይቱን ምስ ኣዘራረብዎም 2 ደቁ ብውጻእትን ረስንን ከም ዝሓመሙን ነገር ግን መድሃኒት ከም ዝረኸቡ ተዛሪቡ። ኣብዚ ካምፕ እዚ $40 እንተለካ ብሚኒባስ ናብ ከተማ ኣቲኻ መነባብሮኻ ክትቅጽል ትኽእል ኢኻ። እዞም ስደተኛታት ግን ገንዘቦም ኣብ መገዲ ወዲኦም እዮም። ስለዚ ገሊኦም ገንዘብ ንምርካብ ኣብ ምጽራይ ባኞን ገዛውትን ስራሕ ዝጀመሩውን ነይሮም እዮም። ነዚ ንህይወት ብዙሓት ሰባት ኣብ ሓደጋ ዝእቱ ጉዕዞ ንምዕጋት መንግስታት ኮሎምቢያን ፓናማን ኣብ ስምምዕ ይርከቡ። ኣብዘን ዝሓለፋ 3 ኣዋርሕ ጥራይ 87,000 ስደተኛታት በዚ ሓደገኛ ቦታ ከም ዝሓለፉ ማዕከን ቴሌቪዥን CNN ሓቢራ። ክቡራት ተኸታተልቲ ናይ ዮና ቲቪ ንሎም መዓንቲ ኣዳሊናልኩም ዝነበርና መደብ ነዚ ይመስል። ኣብ ካልእ ግዜ ብካልእ ትሕዝቶ ይራኸበና። ሰላም ቀንዩ።